እዚ አገልግሎት ድምጺ ሰላምና እዩ አገልግሎት ሬዲዮ ሰላምና ኩሉ ግዜ ምሽት ካብ 8 ፍርዓን ክሳዕ 9 ብ31 ሓጺር ማዕበል ይፍኖ ሎሚ እውን እዋናዊ ጉዳያት ዝብል መደብ ሒዝና ቀሪብና ኣሎና ኣብ ዝተፈላለየ ኩነታት ዓለም ኮንኩም ንኣገልግሎት ሬድዮ ሰላምና ትከታተሉ ዘለኹም ኣዝና ነፍቅረኩምን ንፈትወኩምን ክቡራትን ፍትዋትን ሰማዕትና ሰላምታና እናቐደምና ንሎሚ ድሕር መዝሙር ፈለማ ሰሪዕናዮ ዘሎና ሓውና ፓስተር እስያስ እያሱ ዘዳልወልና መልእኽቲ እዩ ንሎሚ ሒዝልና ቀሪቡ ዘሎ ንገዛ ርእስኹም ምንባር ኣቋርፁ ዝብል እዩ ሓቢርና ንከታተል ካብ እግዚአብሔር ኣቦናን ካብ ጎይታናን መድሓይናን የሱስ ክርስቶስ ጸጋን ሰላምን ንኣኻትኩም ይኹን ክቡራት ተኸታተልቲ ሬድዮ ሰላምና ከመይ ኣለኹም ንሎም መዓልቲ እምበኣር ሓደ ሓሳብ ሒዘ ናባኹም መጼ ኣለኹ ንገዛእ ርእስኻ ምንባር ኣቋርፅ ብዝበላ ርእስቲ ካብ ካልኣይ ቆሮንጦስ 5 ምዕራፍ ጥቕሲ 15 ዘሎ ሓሳብ ተበጊስና ገለ ነገር ክንርኢና ድሕሪ ሕጂ እቶም ዘለዉ ነቲ ምእንቲኦም ዝሞተን ዝተንስአን እምበር ንርእሶም ምእንቲ ከይነብሩ ንሱ ኣብ ክንዲ ኩላቶም ሞተ ይብል ኣብዚ ቓል እዚ ክጅምር እንከሎ ድሕሪ ሕጂ ይብል ቅድሚ ሕጂ ዝነበረ ነገራት ኩሉ ከነቋርፆ ከም ዘለና እዩ ዘመልክት ዘሎ ማለት እዩ ከምቲ ቅድሚ ሕጂ ዝነበርናዮ ክንመላለሶን ክንከዶን ዘይግባኣና ነገራት ከም ዝኾነ ኣብዚ ቃል እዚ የረዳኣና ኣሎ እምበር ኣብዚ ቃል እዚ ከምዚ ዝብል ሓሳብ ንረክብ ነቲ ምእንቲኦም ዝሞተን ዝተንስአን እምበር ይብል ለዚ ድሕሪ ሕጂ እንነብሮ ናብራ ብምልኡ ነቲ ምእንታናን ዝሞተን ዝተንስአን እምበር ከምቲ ቅድሚ ሕጂ ንመላለሶ ዝነበርና ከይንመላለስ ቃሉ ይምዕደና ኣሎ ትማሊ ብዝተፈላለየ ነገራት ንመላለስ ነይራ ድሕሪ ሕጂ ግን ክንመላለሶ ዘለና ነገር እዩ ዝዛረብ ዘሎ እምበኣር ሂወት ናይ ወዲ ሰብ ወይ ኣብ ድሕሪ ሕጂ ወይ ቅድሚ ሕጂ እዩ ዘሎ ወይ በቲ ናይ ቀደም ሂወት ይመላለስ ኣሎ ወይ ከዓ ካብቲ ናይ ቀደም ሂወቱ ብናይ ካልእ ሂወት ይመላለስ ኣሎ ማለት እዩ ኣብዚ ቃል እዚ ንርእሶም ምእንቲ ከይነብሩ ንሱ ኣብ ክንዲ ኩላቶም
ሞተ ይብል ሰብ ኣብዚ ምድሪ እዚ ንምንታይ ከም ዝተፈጥረ ክፈልጥ ይግበ እዩ። ሓደ ብመጀመርያ መን ከም ዝፈጠሮ ንምንታይ ዕላማ ድማ ከም ዝተፈጥረ እዘን ነገራት እዚኣተን ኩሉ ግዜ ክምልሰን ዘለዎ ሕቶ እዩ። ኣብዚ ምድሪ እዚ እግዚኣብሄር ኣምላኽ ንሰብ ከም መልክዑን ከም ምስሉን ገይሩ እዩ ፈጢርዎ። ስለዚ ወዲ ሰብ መልክዕ እግዚኣብሄር ዘለዎ ፍጡር እዩ። ንምንታይ ዕላማ ከዓ ፈጢርዎ እንተደኢልና ንኽብረይ ዝደኮንክዎ ህዝበይ ይብል። እዚ ንኽብርኡ ዝደኮነና ኣምላኽ ንሱ በዓል እዩ። ንምንታይ ደኪኑና? ንዕኡ ክብሪ፣ ንዕኡ እናኽበርና ክንነብር፣ ንዕኡ እናመሰልና ክንነብር ኣምላኽ ነዚ ነገር እዚዩ እንታይ ገይሩልና? ፈጢሩና ማለት እዩ። እምበር ኣብዚ ሓሳብ እዚ ንርእሶም ምእንቲ ከይነብሩ ይብል። ንርእስኻ ምንባር ዝበሃል ነገር ኣሎ፣ ንእግዚኣብሄር ምንባር ዝበሃል ነገር ኣሎ። ስለዚ ሎሚ ህይወትና ነቲ ምእንታና ዝሞተን ዝተንስአን እምበር ንርእስና ምእንቲ ከይንነብር እዩ ዝነግረና ዘሎ። ከመይ ኢልካ ኢኻ ነቲ ዝሞተልካ ክትነብር እትኽእል እንድሕር ዳ ኢልካ በቲ ዝሞተልካ ጎይታ ምስ እትኣምን እዩ። ኣብዚ ቓል እዚ ከምዚ ንሪኦ ሓሳባቱ ንሱ ኣብ ክንዲ ኩላቶም ሞተ እዩ ዝብል። ኣብ ክንዲ መን ሞተ? ኣብ ክንዲ ኩላትና ሞተ። ኣብ ክንዲ ኩሉ ህዝቢ ዓለም ዝሞተ ጎይታ ኣለና። እዚ ኣብ ክንዲ ኩሉ ዓለም ዝሞተ ኢየሱስ ንሕና ድማ ንዕኡ ክንነብር ከም ዘለና፣ ናይ ርእስና ምንባር ከነቋርፅ ከም ዘለና እዩ ዝዛረብ ዘሎ። እምበኣር ዓለም ብሓጢኣት ተመሊኣ ተጨማሊቓ ኣብ ዝረኣየላ እዋን እግዚኣብሔር ኣምላኽ ንሓደ ወዲ የሱስ ክርስቶስ ናብዚ ምድሪ እዚ ልየኽዎ። ሓደ ወዲ የሱስ ክርስቶስ ናብዚ ምድሪ ዝመፂ ድማ ንዓና ኣብ መስቀል ቀራንዮ ህይወት ይሕሊፉ ህይወት ዘለዓለም ሂቡና። ስለዚ እምበኣር ዓለም ብከምዚ ዓይነት ናይ ሓጢኣት ህይወት ስለ ዝተመልአት ኣምላኽ ንሓደ ወዱ ልኢኹ ካብዚ ናይ ሓጢኣት ዓለም ምእንቲ ኸውፃኣና፣ ካብዚ ንርእስኻ ምንባር ህይወት ምእንቲ ኸውፃኣና የሱስ ክርስቶስ ኣብ መስቀል ቀራንዮ ሞይቱልና። የሱስ ኣብ መስቀል ቀራንዮ ሞይቱለይ ዝብል ሰብ ወይ የኣምን እየ ዝብል ሰብ ተደኣ ኣሎ ኮይኑ ንሱ ንገዛእ ርእሱ ዝነብር ዘይኮነስ ነቲ ዝሞተሉ ጎይታ እዩ ክነብር ዘለዎ። ንርእስኻ ምንባር እንታይ ሳዕቤን ኣለዎ? ንርእስኻ ምንባር ሳዕቤኑ ብዙሕ እዩ። ኩላትና ከም እንፈልጦ እዚ ዓለም እዚኣ ብሓጢኣት ዝተመልአት ዓለም እያ። ንሕና እውን ኣብ ሓጢኣት ዝተመልአ ማንነት ኢና እንነብር። ኩሎም ሓጢኦም ክብሪ ኣምላኽ እውን ስኢኖም እዩ ዝብል መፅሓፍ ቅዱስና። ስለዚ ንሕና ብገዛእ ርእስና ንንበር እንተደኣ ኢልና ኣብቲ ናይ ሓጢኣት ማንነትና ኢና እንነብር። ኣብቲ ናይ ሓጢኣት ማንነትን ኣብ ንመላለሰሉ እዋን ድማ እግዚኣብሔር ኣምላኽ ንሓጢኣት ዝፅየፍ ኣምላኽ እዩ። ንሓጢኣት ዝፀልእ ኣምላኽ እዩ። ሓጢኣት ኣዝዩ ኣብ ቅድሚ እግዚኣብሔር ፍንፉን እዩ። ስለዚ ብከምኡ ዓይነት ህይወት ክንመላለስ ከለና ኣብ ቅድሚ እግዚኣብሔር ክንረአ ኣይንኽእልን ኢና። እግዚኣብሔር ንዓና ክርእየና ኣይክእልን እዩ። እግዚኣብሔር ምስ ሓጢኣት ስምምዕ የብሉን። እግዚኣብሔር ንሓጢኣተኛ ብርግፅ የፍቅሮ እዩ፣ ንሓጢኣት ግን ኣየፍቅሮን እዩ። ስለዚ እምበኣር ንርእስና ካብ ምንባር ደው ከነብል ከም ዘለና እዩ መፅሓፍ ቅዱስ ዝነግረና ዘሎ። ካልእ ሰብ ድማ ንርእሱ ብዝተፈላለየ መገዲ ይነብር። ንምግቢ ኢሉ ዝነብር እውን ኣሎ። እምበኣር ኩሉ ሰብ ክጠሚ ይኽእል እዩ፣ እዚ ባህርያዊ እዩ። ስለዚ ጠመየ ግን ሰሪቑ ክበልዕ ኣለዎ ማለት ኣይኮነን። በእዳዉ ሰሪሑ ክበልዕ ከም ዘለዎ መፅሓፍ ቅዱስ ይነግረና እዩ። ስለዚ ጠሙ ኸየ ሰሪቀ ስለ ዝበለ ኣብ ቅድሚ እግዚኣብሔር ቅቡል ይኸውን ማለት ኣይኮነን። ኣብ ቅድሚ እግዚኣብሔር ቅቡል ዝኸውን ጠሜየ ስለዚ ክሰርሕ ግባኣኒ ምእንቲ ከይጠሚ ኢሉ ሰሪሑ ክበልዕ ከሎ ግን እዚ ቅድሚ እግዚኣብሔር ቅቡል እዩ። እቲ ክበልዕ ዝደሊ ሰብ ይስራሕ እዩ ዝብል መፅሓፍ ቅዱስ፣ እቲ ክበልዕ ዘይደሊ ድማ ኣይስራሕ እዩ ዝብል። ስለዚ ክንሰርሕ እንድሕር ዘይንደሊ ኮይና ምብላዕ ድማ ጠጠው ከነብል ክንክእል ኣለና። ምብላዕን ደሊኻን ምስራሕን ፀሊእካን ዝኸይድ ጉዳይ ስለ ዘይኮነ እምበር ገሊኣቶም ድማ ንኸብዶም ዝነብሩ ብዙሓት ኣለው። ገሊኣቶም ድማ ንኽብሮም ዝነብሩ ብዙሓት ኣለው። ክብረይ ስለ ዝተተንከፈ ከምዚ ገይረ፣ ክብረይ ስለ ዝተንከፈና ኣነ ድማ ከምዚ ገይረ እዮ ይብሉ ሰባት ሓደ ብመሰረቱ ክንፈልጦ ዘለና ኣብዚ ምድሪ እዚ ሰብ ክመላለስ ከሎ ብኣምላኽ ኮይኑ እንድሕር ዳኣ ይመላለስ ሃልዩ ኮይኑ ፍርሃት ኣምላኽ እንድሕር ዳኣ ውሽጡ ኣለዎ ኮይኑ ንርእሱ ካብ ምንባር እንድሕር ዳኣ ጠጠው ዘበለ ሰብ ኮይኑ ንኽብሪ ገዛእ ርእሱ ኣይነብርን እዩ፣ ነቲ ዝሞተሉ ክብሪ እዩ ዝነብር። እምበኣር ሎሚ ክብረይ ተተንኪፈ ኢሎም ብዙሓት ሰባት ንሰባት ክቐትሉ፣ ክብረይ ተተንኪፈ ኢሎም ንሰባት ክገልኡ፣ ክዕምፁ፣ ብዙሕ ኣብ ልዕሊ ሰባት ብዙሕ ዘይተደልየ ነገራት፣ እግዚኣብሔር ዘይፈትዎ ነገራት ክገብሩ ይረኣዩ እዮም። እዚ ድማ እንታይ እዩ እንድሕር ዳኣ ኢልና ንርእሶም ምንባር ኣየቋረፁን እዞም ሰባት እዚኣቶም ንርእሶም እዮም ዝነብሩ ዘለው። ንርእሱ ዝነብር ሰብ ንካልኦት ሰባት ብዓመፃ እዩ ዘንብር። ንርእሱ ዝነብር ሰብ ደሞዝ ናይ ሰራሕተኛታት ኣይከፍልን። ንርእሱ ዝነብር ሰብ ሰባት ከይትንክፍዎ እዩ ኩሉ ግዜ ዝከላኸል። ሰባት እንተዘንኪፎሞ ድማ ልዕሊኦም ብሃብቱ ገይሩ ድዩ በቲ ዘለዎ ስልጣን ገይሩ ድዩ ዝተፈላለየ ክፉእ ነገራት ኣብ ልዕሊኦም ክፍፅም ይረአ። እዚ ንርእሱ ዝነብር ዘሎ ሰብ እዩ። ካብኡ ኣትሕት ኣቢልና እንተረኣናዮ እውን ክብረይ ተተንኪፈ ብምባል
ኣብክንዲ ፀርፊ ፀርፊ ዝምልሱ፣ ኣብክንዲ ማህረምቲ ድማ ማህረምቲ ዝምልሱ። ኣብዚ ዓለም እዚ ንርእሶም ዝነብሩ ብዙሓት እዮም። ሎሚ ርእስኻ ከመይ ኣላ? ንርእስኻ እትነብር ሰብ ዲኻ ወይስ ነቲ ዝመተልካ ጎይታ ኢኻ እትነብር? ነቲ ዝመተለይ ጎይታ እየ ዝነብር ትድኣ ትብል ሃሊኻ ኮይንካ ህይወትካ ብምሉኡ ናይ ጎይታ ክኸውን ይግብኦ። ጎይታ ዝፈትዎ ጎይታ ባህ ዘብሎ ነገር ክትገብር ይግባኣካ እዩ ማለት እዩ። እዚ እንተደኣዮ ዘይኮይኑ ግን ንርእስኻ እንድሕር ድኣ ትነብር ኣለኻ ኮይንካ ፅባሕ ንግቦ ኣብታ መንግስቲ ኣምላኽ ቦታ ይብልካ። ንርእሶም ዝነብሩ ሰባት ኣብ መንግስቲ እግዚኣብሄር ቦታ የብሎምን። ንምንታይ ቦታ ዘይብሎም ተደኣይና? ንሳቶም ሓደሽቲ ፍጥረት ኣይኮኑን፣ ኣይተለወጡን፣ ንኣምላኽ ክነብሩ ኣይከኣሉን። ንኣምላኽ ክነብር ዘይክእል ሰብ ድማ መወዳእትኡ ጥፍኣት እዩ። ብካልእ ሸነኽ ድማ ንርእሶም ዝነብሩ ሰባት ኣለው። እዞም ብካልእ ሸነኽ ንሪኦም ንርእሶም ዝነብሩ ሰባት ድማ ኣብ ዝተፈላለየ ጉዕዞ ሂወቶም ንገዛእ ርእሶም ጥራይ ክሐጉስ እምበር ንካልእ ክሐጉሱ ኣይደልዩን እዮም። ንሰባት ክሐጉሱ ኣይደልዩ፣ ንእግዚኣብሔሮም ክሐጉሱ ኣይደልዩ። ጥራይ ንሳቶም በሊዖም ፀጊቦም ምሕደሩ እሳቶም ጥራይ ባሂበሎም ይጣዕሞም እምበር ናይ ካልእ ደንቶኦም ኣይኮነ። ኣብ ዋጋውን ኣየእትውዎን እዮም፣ ኣብ ግምት ኣየእትውዎን እዮም። ብዙሕ ነገራቶም እዮም እንታይ ዝገብሩ? ዝሓድጉ። ካብ ሰባት ይፈላለዩ፣ ካብ ሰባት ይርሕቁ፣ ምስ ቤተሰብ ይፈላለዩ፣ ምስ ሓዳሮም ይፈላለዩ። እዞም ሰባት እዚኣቶም ንርእሶም ዝነብሩ ሰባት እዮም። ንርእሶም ጥራይ ክጥዕሞም እዮም ዝደልዩ፣ ንርእሶም ጥራይ ክበልዑ፣ ንርእሶም ጥራይ ክሰትዩ፣ ንርእሶም ጥራይ ክብሪ ክረኽቡ። ከምዚ ዓይነት ሰባት እንትሕር ድኣ ኮይና ሎሚ ንመለስ። ኣብዚ ቃል እዚ ከም ዝነግረና ንርእሶም ምእንቲ ከይነብሩ ንሱ ኣብ ክንዲ ኩላቶም ሞተ። ክርስቶስ ኣብ ክንዲ ኩላትና ዝሞተ ንርእስና ምንባር ከነቋርፅ እዩ። ንርእስና ምንባር ናብ ሂወት ዘለኣለም ከብፅሓና ስለ ዘይክእል፣ ገፅ እግዚኣብሔር ከርእየና ስለ ዘይክእል ንሱ ንሓደ ወዲ የሱስ ክርስቶስ ኣብዚ ምድሪ እዚ ልኢኹ ኣብ መስቀል ቀራንዮ ድማ ተሰቂሉልና። ስለዚ ንርእስና ምንባር ነቋርፅ። ሎሚ ኣብ ሂወትካ ንርእስኻ ትነብሮ እንታይ ኮን ይህሉ? ክቡራት ተኸታተልቲ ሬድዮ ሰላምና፣ ክቡራት ሰማዕቲ፣ ሎሚ ንርእስና እንብሮ እንታይ ኮን ይህሉ? ሰብ ሓዳር ኮይና ንርእስና ንነብር ተደኣ ኮይና፣ ውሉድ ኮይና ንርእስና ንነብር ተደኣ ኮይና፣ ሓለፍቲ ኮይና ንርእስና ንነብር ተደኣ ኮይና፣ መራሕቲ ሃይማኖት ኮይና ንርእስና ንነብር ተደኣ ኮይና፣ እዚ ንርእስኻ ካብ ምንባር ዝብል ሂወት ክንወፅእ ይግባኣና። ካብኡ ተዘይወፂና ኣብ መስቀል ቀራንዮ ሂወቱ ዘሕለፈልና ኣምላኽ ኣይንፈልጦን ኢና ማለት እዩ። ንርእሶም ምእንቲ ከይነብሩ ንሱ በጃ ኩላቶም ሞተ እዩ ዝብል ኣብዚ ቃል እዚ። ስለዚ ምእንታና እዩ ዝሞተ፣ ምእንታና ድማ እዩ ዝተንሰ እምበር ምእንቲ ገዛእ ርእሱ ኣይኮነን ሞይቱ፣ ምእንቲ ገዛእ ርእሱ እውን ኣይኮነን ኣብ መስቀል ተሰቂሉ፣ ምእንቲ ገዛእ ርእሱ ኣይኮነን እውን ካብ ምውታት ተንስኡ። ምእንታና እዩ ሞይቱ፣ ምእንታና እዩ ድማ ኣብ መስቀል ቀራንዮ ተሰቂሉ፣ ምእንታና ድማ እዩ ካብ ምውታት ተንስኡ። ለዚ ንሕና ድማ ምእንቲኡ ክንነብር እዩ ዝግባአና። ምእንቲ ገዛእ ርእስና ንነብር ተደኣ ሃሊና ኮይና ነዚ ኣምላኽ ክብሪ እዚ ኣይፈለጥናዮን ዘለና ማለት እዩ። ብዙሓት ሰባት ንኣምላኽ ይፈልጦ እየ ኢሎም ክሓስቡ ይኽእሉ ኮኑ ግን ካብ ርእሶም ምንባር ንድሕር ድኣ ዘይወፅኦም ንኣምላኽ ገና እንታይ ኣይገበርዎን ኣይፈለጥዎን። ገለ ሰባት እውን ንርእሶም ምንባር ዘየቋረፁ ሰባት ኣይትተንክፉን ዝብሉ እዮም። ኣነ በቲ ዝደለኽዎ ጎደና ይኺድ፣ ኣነ በቲ ዝጥዕመኒ ነገራት ይግበሮ፣ ኣይትምከሩኒ፣ ኣይትዕመዓዱኒ፣ ኣይትተንክፉን ዝብሉ ሰባት እዮም። እዚኣቶም ድማ ንገዛ ርእሶም ዝነብሩ ሰባት እዮም። ሰብ ከይተማዕደን ከይተመኽረን፣ ሰብ ካብ ጌጋጋቱ ከይተኣረመ ከመይ ኢሉ ክነብር ይኽእል? ኣብዚ ምድሪ እዚ ኣብ ንነብረሉ እዋን እግዚኣብሄር ክንመላላእ ገይሩ እዩ ፈጢሩና። ሓደን ነቲ ሓደን ክምላኣሉ፣ ሓደን ነቲ ሓደን ድማ ክጠቕሞ ኢሉ እግዚኣብሄር ፈጢርዎ። ሓደ በይኑ ሰብ ኣብዚ ምድሪ እዚ ክነብር ኣይክእልን እዩ። ኩሉ ሰብ ጠፊኡ ንበይንኻ ኣብዛ ምድሪ እዚኣ ክትነብር ኣይትኽእልን ኢኻ። ሰብ ብዘይ ሰብ ክነብር ኣይክእልን እዩ። እግዚኣብሄር ንሰብ ክፈጥሮ ከሎ ምስኡ ድማ ዝድግፎ ሰብ ይፈጢሩሉ። ኣብ መፅሓፍ ቅዱስና ኣብ ዘፍጥረት እውን ንዕኡ እትበቅዕ ደጋፊት ንግበረሉ በለ ይብል። ሰብ በይኑ ክነብር ፅቡቅ ስለ ዘይኮነ ሰብ በይኑ ክነብር ኣይክእልን እዩ። ሰብ በይኑ ሂወት ክነብሮ ኣይክእልን እዩ። ዋላ ሃብታም ይኹን ዝተፈላለየ ዘይተኣደነ ነገራት ኣብ ሂወቱ ይሃልዎ፣ እዚ ሰብ እዚ ክነብር ኣይክእልን እዩ። ሃብታም ኮይኑ ንኣብነት ሰራሕተኛ የድልዮ እዩ። ሰብ ተዘየለ ሰራሕተኛ ከዓ ተዘይረኺቡ ከምቲ ዝግባእ ኣብዚ ምድሪ እዚ ክነብር ኣይክእልን እዩ። ኩሉ ነገር በዓለይ ክገብሮ እውን ኣይበሃልን እዩ። ኩሉ ነገር በዓልና እንምልኦ ነገር ስለ ዘይኮነ እምበኣር ኣይትተንክፉን ዝብሉ በይኖም ክነብሩ ዝደልዩ ሰባት ተደኣ ኣለው ኮይኖም እዞም ሰባት እዚኣቶም ነቲ ዝመተሎም ጎይታ ኣይፈለጥዎን። ሎሚ ኣብ ሂወትኩም ኣይትተንክፉኒ፣ ኣነ በይነየ ክነብር ዝደሊ ትብሉ ተደኣ ሃሊኹም በይንኹም ክትነብሩ ኣይትኽእሉን ኢኹም። እግዚኣብሔር ምስ ሰባት ክትነብሩ ይፈጢሩኩም። ንገዛእ ርእስኹም ትፈትዉ ስለ ዘለኹም ንገዛእ ርእስኹም ክትነብሩ ስለ ትደልዩ ኢኹም። በይንኹም ክትነብሩ ትደልዩ። እቲ በይኑ ክነብር ዝደሊ ንገዛእ ርእሱ በይኑ ክነብር ጥራይ እዩ ዝደሊ። እቲ ንኣምላኽ ኢሉ ዝነብር ከዓ ምስ ሰባት እዩ ዝነብር። ምስ ሰባት እናተሓቀፈ ካብ ሰባት ዘድልዮ ነገራት እናረኸበ ንሱ ንሰባት እናገበረሎም እዩ ዝነብር እሞ ካብዚ ነገር እዚ ክንወፅእ ኣምላኽ ንኩላትና ይደግፈና። ንርእሶም ምእንቲ ከይነብሩ ንሱ ኣብ ክንዲ ኩላቶም ሞተ። ንሱ ሂወቱ ዘሕለፈልና ንርእስና ምንባር ከነቋርፅ እዩ።
ሎሚ በዛ አጋጣሚ እዚ ትሰምዑ ዘለኹም እዚ ሬድዮ እዚ ንርእስኹም ምንባር ተደኣ ዘየቋሪፅኩም ነቲ ዝሞተ ጎይታ ኣይትፈልጥዎን ኢኹም ንኣምላኽ ይፈልጦ እየ ትብሉ ትኾኑ ግን ስለ ዝበልኩም ንኣምላኽ ትፈልጥዎ ማለት ኣይኮነን ንርእስኹም ምንባር ኣቋርፁ ንርእስና ምንባር ኣብ ዘቋረፅናሉ እዋን ንኣምላኽ ምንባር ንጅምር ንርእስና ምንባር ኣብ ዘየቋረፅናሉ እዋን ድማ ንርእስና ምንባር ኢና ንጅምር ማለት እዩ እቲ ንርእሱ ምንባር ዘቋረፀ ንኣምላኽ ይነብር እቲ ንኣምላኽ ምንባር ዘቋረፀ ድማ ንርእሱ ይነብር ሎሚ ካብ ንርእስና ምንባር ክንወፅእ እሞ ንኣምላኽ ክንነብር ይግባአና እዩ ኣብ ክንዲ ኩላትና ዝሞተ ካብ ርእስና ምንባር ክነቋርፅ እዩ ንምንታይ ኢና ካብ ርእስና ምንባር ነቋርፅ ንብል ዘለና ካብ ገዛእ ርእስና ምንም ፋይዳ ዘለዎ ነገር ስለ ዘይወፅእ ጽቡቕ ነገራት ስለ ዘይወፅእ ኣብ መፅሓፍ ቅዱስና ጎይታ የሱስ ክርስቶስ ክዛረብ ከሎ ንሰብ ካብ ውሽጡ ብዝወፅ ዘርክሶ ይብል ስለዚ ካብ ውሽጡና ዝወፅእ ነገራት ኩሉ የርክሰናይ ንገዛእ ርእስና ኢልና ክንነብር ኣብ ንጅምረሉ እዋን ኩሉ ግዜ ኣብ ውሽጥና ዝወፅእ ነገራት ብምሉ ንኣምላኽ ዘየኸብርን ርክሰትን እዩ ስለዚ ካብ ውሽጥና ዝወፅእ ነገራት ኩሉ ንኣምላኽ ኣይኸብርን ንዓና ድማ ጎዳእ ስለ ዝኾነ ለዚ ካብ ርእስና በልሓኒ ነገር እንረብሖ ነገራት የለን ከምቲ ኣቐዲመ ዝገለፅክዎ ኣብዚ ሓጢኣተኛ ዝኾነት ምድሪና ንነብር ብሓጢኣት ዝተመልአ ማንነት ድማ ኣለና ስለዚ ካብዚ ብሓጢኣት ዝተመልአ ማንነት ፅቡቕ ነገር ክወፅእ ኣይክእልን እዩ ስለዚ ንርእስኻ ምንባር ንሕር ዳ ኣቋሪፅካ ግን ንኣምላኽ ትነብር እሞ ኣምላኽ ሂወት ይሂበካ ኣብቲ ውሽጢ ሂወት ናቱ ኮንካ ከዓ ትመላለስ ከምቲ ኣምላኽ ዝደልዩ ኮንካ ኣብዚ ምድሪ ዝትነብር ማለት እዩ ስለዚ ክቡራት ሰማዕቲ እዚ ነገር እዚ ክንገብር ኣምላኽ ንኩላትና ይደግፈና ሎሚ ሓደ ሕቶ ክሓተኩም እሞ ብኡኡ ክውድእ ንርእስኹም ዲኹም ትነብሩ ዘለኹም ወይስ ነቲ ኣብ ክንዳኹም ኣብ መስቀል ዝሞተ ኣምላኽ ኢኹም ትነብሩ ዘለኹም ነቲ ኣብ መስቀል ቀራንዮ ዝመተ ጎይታ እንድሕር ዳ እነብር ኣለኹ ትብሉ ሃሊኹም ንርእስኹም ምንባር ከተቋርፁ ኣለኩም ንሰብ ኣነ ንክርስቶስ እየ ዝነብር ዘለኹ ነቲ ዝመተለይ ጎይታ እፈልጦ የ ንዑ እየ ዝነብር ዘለኹ ዝብል ተደ ሃልዩ ኣብ ሂወቱ ሓደ ነገር የለን ንርእሱ ምንባር የለን ኣብ ሂወቱ ኣይረአን እዩ ንርእስኻ ምንባር ንድሕር ዳኣ ይረኣየልካ ሃልዩ ኮይኑ ነቲ ተሰቕለልካ ጎይታ ኣይትፈልጦን ኢኻ ዘለኻ ማለት እዩ እንድሕር ዳኣ ንርእስኻ ምንባር ኣቋሪፅካ ግን ኣብ ሂወትካ ዝረአ ጎይታ እዩ እዚ ኣብ ሂወትካ ዝረአ ጎይታ ድማ ንዕኡ ክትነብር የኽእለካን የብቃዓካን እዩ ክብሪ ንኣምላኽና ይኹን ክቡራት ተኸታተልቲ ሬድዮ ሰላምና እምበር ንሎም መዓንቲ መደበይ ኣብ ዝወዲእ ኣለኹ ካብ ንርእስና ምንባር ከነቋርፅ ኣምላኽ ንኩላትና ይደግፈና ሓፂር ጸሎት ንጸሊ ቅዱስን ስሉስን ዝኾንካ እግዚኣብሔር ኣቦና ነመስግነካ ኣለና በዚ መዓልቲ እዚ ክብሪ ነቲ ዓብስምካ ይኹን እንሆ እግዚኣብሔር ኣምላኽና ከምቲ ኣብ ቃልካ ዝምሃርካና ንርእሶም ምእንቲ ከይነብሩ ኢልካና ኣለኻ እሞ ንርእስና ዝነብር ሂወት ከይህልወና ንዓኻ ነቲ ዝሞተልና ጎይታ ንዕኡ ክንነብር ፀጋኻ ክተብዝሓልና ንልምነካ ኣለና ንዓኻ ዘይፈለጡ ሰባት እንተዳ ሃልዮም ኮይኖም ድማ ንዓኻ ክፈልጡ እሞ ካብ ገዛእ ርእሶም ምንባር ድማ ከቋርፁ ክድግፎም ንልምነካ ኣለና ንዓኻ ንፈልጥ ኢና እንብል ሰባት ድማ እንሆ ካብ ገዛእ ርእስና ምንባር ከነቋርፅ እሞ ነቲ ዝሞተልና ጎይታ ደው ክንብል እዚ ምስትውዓል ዝጥበብ ክትበና ቃልካ ስለ ዝለኣኽካልና ተመስገን ክብሪ ነቲ ዓብስምካ ይኹን ብሓደ ወዲ ካብ የሱስ ንፅሊ ኣሜን ኣብ ቀጻሊ ክሳብ ንራኸብ ኣምላኽ ምስ ኩላትና ይኹን እግዚኣብሔር ይባርኽ ዝኸበርኩምን ዝተፈተኹምን ክቡራት ሰማዕቲ ሬድዮ ሰላምና ምስ ኣሕዋትና ፓስተር ሲራክ ተስፋ ሚካኤልን ፓስተር መኮንን ገብረ እግዚኣብሄርን ብዛዕባ መወዳእታት ዘመን ብፍላይ ድማ ኣብ ረኣይ ዮሃንስ ኣተኪርና ንዛረብ ኣለና ኣብ ረኣይ ዮሃንስ ድማ ኣብተን ሸውዓተ ማሕበራት ብፍላይ ብዛዕባ ማሕበር ጴርጋሞስ ኢና ንዛረብ ዘለና ኣብዝ ሓለፈ ሰሙን ሓውና ፓስተር መኮንን ገብረ እግዚኣብሄር ብዛዕባ ምህሮ ንቀላውያንን ምህሮ በልዓማውያንን እንታይ ምዃኑ ኣተንቢሂልና ነይሩ ግዜ ስለ ዘይነበረና ኣቋሪፅና ነርና ሓውና ፓስተር ሲራክ ድማ ሎሚ ንዕኡ ክምሎ እዩ ከምኡ ድማ ካልእ ተወሳኺ ሕቶ ከነስዕብ ኢና ሓቢርኩም ክትከታተሉና ብክብሪ ንዕድመኩም ኣምላኽ መስገን ኣብዚ ማሕበር ናይ ጴርጋሞስ እንተደኣ ርኢና
ሽገረሉ ዝነበረት እታ ማሕበር ብክልቲኡ እዩ ብምህሮ በልዓምን ብምህሮ ኒቅላውያንን ተወቂዓ ዝነበረት እያ። ከምቲ ብዝሓለፈ ግዜና ዝረአናዮ እታ ማሕበር ኣብቲ ሰይጣን ዝፋኑ ዝገበረሉ ኣብቲ ሰይጣናዊ ነገር ዝዓዘዘሉ ኣብቲ ነገስታት ዝምለኽሉ ቦታ ስለ ዝነበረት ዙፋን ሰይጣን ዘለዎ ቦታ ትነብር ከም ዘለካ ፈልጥ ኣለኹ ኢልዋ ሕጂ ናቱ ፅኢድ ከዓ ነዚ ምህሮታት እዚ ዝተቓልዐት ማሕበር እያ ነራ። እምበኣር እዚ ምህሮ በልዓም እንታይ እንትረኣልና ደቂ እስራኤል ናብታ ናይ ተስፋ ምድሪ ክኸዱ ከለዉ ስዕረት ኣብ ልዕሊ ስዕረት እንዳተዓወቱ ክኸዱ ከለዉ እንዳሸነፉ ክኸዱ ከለዉ ባላቅ ንበልዓም ሓቲትዎ ከም ዝነበረ መፅሓፍ ዘህልቂ ነግረና እዩ። እግዚኣብሄር መቸም ኩሉ ግዜ ምስ ህዝቡ እንድዩ ካብ ህዝቡ ዝረሕቀሉ እዋናት ከዓ ኣለዎ። ብገለ ምክንያት እቲ ንዕኡ ዝግባእ ክብሪ ክውሰድ ከሎ እቲ ምስኡም ዘለዎ ኪዳን ክትንከፍ ከሎ እቲ ክገብርዎ ዘይብሎም ነገራት ክገብርዎ ከለዉ ኣብ መንጎ ህዝቡን ኣብ መንጎ እስራኤል ምፍላይ ክኸውን ብግዲ እዩ። እምበኣር በልዓም ንባላቅ እንታይ ምሄርዎ እንተረኣልና እዚ ህዝቢ እዚ ሓያል ህዝቢ እዩ። ነገስታት እንዳሰዓረ ነገስታት እንዳንቀጥቀጠ ናብታ ናይ ተስፋ ምድሪ ዝኸይድ ዘሎ ህዝቢ እዩ። ነዚ ህዝቢ እዚ ካብ ኣምላኽ ክትፈልየሉ እትኽእል ነገር እንተጌርካ ኢኻ ክትዕወት ትኽእል ስለ ዝበሎ ሓንቲ ነገር እዩ በልዓም ንባላቅ ምሂርዎ። ብፍላይ ኣብ ዘህልቁ 25 ካብ ሓደ ክሳብ ሓሙሽተ ዘሎ ሓሳብ እንተደኣ ፅቡቅ ጌርና ርኢናዮ ከምዚ ይብል፣ እስራኤል ድማ ኣብ ሽጢም ተቐመጠ፣ እቲ ህዝቢ ከዓ ምስ ኣዋልድ ሞኣብ ክምንዝር ጀመረ። ንሳተን ነቲ ህዝቢ ናብ መስዋእቲ ኣማልክተን ፀውዓኦ፣ እቲ ህዝቢ ከዓ በልዐ፣ ንኣማልክተን ድማ ሰገደ። እስራኤል ከዓ ምስ በዓል ጴኦር ሓበረ። ኩራ እግዚኣብሄር ኣብ እስራኤል ነደደ። እግዚኣብሄር ድማ ንሙሴ እቲ ነዳዲ ኩራ እግዚኣብሄር ካብ እስራኤል ምእንቲ ክምለሲ ንኩሎም ሓላቁ ህዝቢ ወሲድካ ንእግዚኣብሄር ኣብ ቅድሚ ፀሓይ ዝተቀሎ በሎ። ሙሴ ድማ ንፈራዱ እስራኤል ነፍሲ ወከፍኩም ነቶም ምስ ጴዖር ዝሓበሩ ሰብ ይቕተል በሎም ብለ እዚ ንፁር ኣብዚ ዘንብብናዮ ምዕራፍ 25 ዘፍልቅ ካብ ሓደ ክሳብ ሓሙሽተ ዘሎ በልዓም ዝመሃሮ ምህሮ እዚ እዩ። እዚ ምህሮ ድማ ቀዳማይ ምህሮ ምንዝር እዩ። ምንዝርና ኣብ ዘለዎ ኣምላኽ የለን። ምንዝርና ኣብ ዘለዎ ናይ እግዚኣብሔር ሕብረት የለን። ምክንያቱ እቲ ምስ ኣመንዝራ ዝምንዝር ሓደ ስጋ ኢሉ ሃዋርያ ጳውሎስ እውን ሰብ ቆሮንጦስ ጠቂሱሎም ኣሎ። እዚ ተቀዳማይ ናይ በልዓም ምህሮ ምንዝርና እዩ። እቲ ካልኣይ ምህሮ ስሕተት እዩ። ነቲ ህዝቢ ከመይ ገይሩ ከም ዘስሕቶ ነቲ ህዝቢ ከመይ ገይሩ ከም ዝጥብሮ ይፈልጥ እዩ። ምክንያቱ ናብ ሰፈር እስራኤል ፅቡቃት ኣንስቲ ይሰዲዱ፣ ደቂ እስራኤል ከዓ በቲ ፅባቅኦም ምስ ተመሰጡ ብሂጎመን ናብቲ ነገር ከም ዝኣተው ይነግረና። ኩራ እግዚኣብሄር ከዓ ኣብኦም ነዲዱ። እቲ ሳልሳይ ምህሮ ምፅንባር እዩ። እዚ ምህሮ ምፅንባር ምስ ምህሮ ኒቅላውያን እውን ምትሓዝ ኣለዎ። ከመይ ገይሩ እቲ ህዝቢ ከም ዝፃናበር እዩ ምሂርዎ። እግዚኣብሄር ካብ ኣህዛብ ንስሙ ዝኸውን ህዝቢ ክፈሉ ከሎ እግዚኣብሄር ንዕኡ ዝኾኑ ህዝቢ ዝፈሊ ነይሩ፣ ንዕኡ ዝኾኑ ህዝቢ ዝኩስኩስ ነይሩ፣ ንዕኡ ዝፍለዩ፣ ንዕኡ ዝቅደሱ ህዝቢ እዩ። እዚ ናይ በልዓም ምህሮ ሓደ ካብኡ ምህሮ ምንዝርና እዩ። እቲ ራብዓይ እንታይ እንተረኣልና ንኣማልክተን ሰገዱ ዝብል ቃላን ቢምና ነርና። ንሱ ድማ ምስ ኣማልክተን ክምንዝሩ፣ ምስ ጓነት ኣማልክቲ ክምንዝሩ፣ ነቲ ሓቀኛ ኣምላኽ እስራኤል ሓዲጎም ኣብ ጎቦታት ክዓጥኑ፣ ምህሮ ኣህዛብ ክሕዙ፣ እዚ ድማ ምስ ፃወታት ንክተሓዋወሱ ከም ዝገበሮም የርእየና። እምበኣር እዞም ኣርባዕተ ዝጠቀስክዎን ነገራት በልዓም ንባላቅ ዝመሃሮ እዩ። ከምኣ ምስ ገበረ ከዓ ኩራ እግዚኣብሄር ኣብቲ ህዝቢ ክነድድ ከሎ የርእየና። ድምበኣር ካብዚ ታሪክ ጥራይ ወሲድና ክንከይድ ዘይኮነ ኣብ ዘመና እውን ዝግበር ዘሎ ነገር እዩ። እዚ እንተገበርካ እሞ እንታይ ኣለዎ? ከምዚ እንተገበርኪ እንታይ ኣለዎ? ሓደ ግዜ ፓስተር ሚካኤል ክሰብክ ከሎ ከምዚ ኢሉ እንታይ ኣለዎ ነገር ኣለዎ ክብል ሰሚዑ እዩ። እንታይ ኣለዎ ትብል እንተ ኮንካ ሸለልትነት ናብ ሂወትካ ተምፅእ እንታይ ኣለዎ ትብል እንተ ኮንካ ካብ ቅድስና ክትጎድል ይገብረካ። እንታይ ኣለዎ ትብል እንተ ከድካ መገዲ ኩሉ ሰብ ክትከይድ ይገብረካ። ነዚ ድማ ካብ እግዚኣብሄር እንዳፈለየካ ይኸይድ እሞ በዚ ምህሮ በልዓም ትሽገር። ሎሚ ድማ እዚ ምህሮ እዚ ኣብ ዓለምና ኣትዩ ንብዙሓት ዘሸግር መሪር ነገር ንቤተክርስትያን ዘናውፅ ናይ ቤተክርስትያን ክብሪ ዘይሕሉ ናይ ቤተክርስትያን ቅድስና ዘይሕሉ ኣብ ዘበና ንሪኦ ዘለና ካበይ ዝመፀ እንትረኣልና ካብቲ ቀደም ምህሮ በልዓም ሰሊኮ ኣትዩ ኣብ ሰፈር እስራኤል ሽግር ዝፈጠረ ኣብ መንጎ ኣምላኽን ህዝቡን ድማ ምፍላይ ዘምፀ በዚ ንሽገር ዘለና ይመስለኒ። እዛ ኣርባዕተ ነገራት እዚአን ንምህሮ በልዓም ዝገልፀ እቲ ምህሮ ኒቆላውያን ዝብል ከዓ ምህሮ ኒቆላውያን ተፀናቢርካ ምንባር እዩ ዝምህር ምፅንባር። ከምዚ ኤፍሬም ምስ ህዝብታት ይፀናበራሉ ተባሂሉ ተፃሕፈ፣ ልክዕ ምስ ኣህዛብ ተፀናቢርካ ኮምፕሮማይዝ እንዳገበርካ ክትከይድ ዝምህር ናይ ኒቆላውያን ምህሮ እዩ። ኣብዚ ዘለናዮ ዓለም ሰባት ብብዙሕ ሽገሩሉ እንተረሃልዮም እዚ እንታይ ኣለዎ ዝብል ከምዚ እንተገበርና ሞ እንታይ ሽግር ይፈጥር? ኣምላኽ መንፈስካ እምበር
ብስጋኻ ትገብሮ ነገር ኣየገድሶን እናተባህለ ብዙሕ ነገር ክግበርን ክረአን ንሪኦ ዘለና ኣብ ዘበና እንታይ እንተረኣየልና ምዝ ምህሮ ኒቀላውያን ዝተተሓሓዘ ነገር እዩ። ካልእ ድማ ሓራኻ ድሌትካ ክትገብር ከዓ ይፍቀደካ ኢሉ እዩ ዝምህር ምህሮ ኒቀላውያን። ብክርስቶስ ዝረኸብናዮ ሓርነት ከም ዘሎ ርግፅ እዩ። ሓርነትና ግን መጎልበቢ ክፍኣት ክንገብሮ ኣይግባኣናን። ምክንያቱ ሓራሚ እንትክንከውን ክርስቶስ ሃርነት ኣውፂኢልና እዩ። ስለዚ ፅንዑ፣ ከም ብሓድሽ በርዑት ባርነት ኣይትቆረኑ ከም ዝብል ሃዋርያ ጳውሎስ ንሰብ ገላትያ። እዚ ሓርነትካ ናብ ኣምላኽ ንክትቀርብ ዳኣ እምበር ድሌትካ ድሌት ስጋኻ ንክትገብር ዝምህር ኣይኮነን። ምህሮ ኒቀላውያን ከዓ እዚ ምህር ደስ ዝበለካ ክትገብር ትኽእል ኢኻ፣ መሰል ኣለካ፣ ከምዚ ክትገብር ፍቀደካ እዩ እንዳበለ ኣብ ቤተ ክርስትያን እዚ ሽግር እዚ የእትሎ። እዚ ናይ ኒቆላውያን ምህሮ ከዓ ካልእ ምህሮ መናፍቅነት እዩ። ካብቲ ሓቀኛ ናይ መፅሓፍ ቅዱስ ምህሮ ዘንቢሉ መናፍቅነት ዘተኣታት እዩ። እዚ ድማ ንቤተ ክርስትያን ዘናውፃ ዘሎ እዩ። ኣንተ ወይ ጠቕሶ ነይሩ ከምዚ ርሑቅ ዘለና ክመስለና ይኽእል ኸውን፣ ግን ኣብ ከባቢና ንሪኦ ዘለና ነገር እዩ። ሶሻል ሚድያ ከፊትካ እንተደኣ ርኢካ ዘይትሰምዖ ጉድ የለና ብዘበን እዚ ዘይትሰምዖ ዘይትሪኦ ነገር የልቦን። ስለዚ እዚ ክንሓስበሉ ይግባእ። እምበኣር ሓሳበይ ክጥቕልል ምህሮ በልዓም እንታይ ከም ዝመስል ክገልፅ ፀኒሐ፣ ምህሮ ኒቀላውያን ከዓ ክገልፅ ፀኒሐ። ግን ሓደ ተመሳሳሊ ጠባያት ኣለዎም። ንሱ ድማ ንህዝቢ ኣምላኽ ድሲብ ምግባር፣ ንህዝቢ ኣምላኽ ምጥባር፣ ምስ ኣምላኽ ከም ዝፈላለ ምግባር ብኡ ቢሉ ከዓ ህዝቢ ኣምላኽ ኣብ ስዑር ሂወት ንክነብር ዝገብር እዩ ሞ ከም ህዝቢ ኣምላኽ ኣዝና ጥንቁቃት ክንከውን ጎይታ ይደግፈና። ወደ የለኩ ሓሳብ ክብራት ሰማዕትና፣ ኣገልግሎት ድምፂ ሰላምና ኢኹም ክትከታተሉ ጸኒሕኩም። ብኢንተርነት ንእትከታተሉና ኣብ መርበብ ሓበሬታ www.salamna.org ትረኽቡና፣ ከምኡ ውን ብፌስቡክን ብዩቲዩብን ኣብ ቮይስ ኦፍ ሰላምና ትረኽቡና። ሕቶ ርእይቶ ወይ ከዓ ከተበርክትዎ እትደልዩ ሓበሬታ ምስዝህልወኩም ቮይስ ኦፍ ሰላምና @yahoo.com ኢልኩም ስደዱልና። ጽባሕ ነጸብራቕ ሕይወት ዝብል መደብና ክትከታተሉ ብኽብሪ ንዕድመኩም። ጽባሕ ምዝውን ከቶ ይሓስብ ሓዘን ኮነ ሞይስ ደስታ ንዓይ ዝመርሐኒ ወይታ የሱስ እዩ ብጀና ቐይግን ፈቱ እዩ ጽባሕ ምዝውን ከቶ ይጭነቕ ስኮይታን ተዓቂበየ ትሕቲ ጻሉ ተጸሚደ ንዓቢ ፍቕሩ ብእምነት ክነብር ይረሃ ብእምነት ጽባሕ ምዝውን ከቶ ይጭነቕ
ውዳሴ ሓበሬታ እዋና ክንሪኦ ከለና ካብ ኩሉ ግዜ ንላዕሊ ብጸሎት ገጽ ኣምላኽ ክንደልየሉ ዝግብአና እዩ። እቲ ድለይን እሞ ክርከበልኩም እየ ዝበለና ኣምላኽ ይጸባበየና እዩ ዘሎ። መድሓኒና ኣብታ ናይ ዜሮ ሰዓት ክስቀል ንጎልጎታ ክኸይድ ተደቢሩ ኣብ ዝጽልየሉ ዝነበረ ህሞት እቶም ደቂ መዛሙርቲ ብጓሄረ ዚዞም ደቂሶም ምስ ረኸቦም ሲ ሓንቲ ሰዓት ዶ ክትነቑሑ ኣይከኣልኩምን? ኣብ ፈተና ከይተኣትውስ ንቑሑን ጸልዩን እዩ ዝበሎም። ለካ ዘይምጽላይን ኣብቲ ነቓዕደው ዘይምባልን ኣብ ፈተና እዩ ዘእትወካ። ሰብነነዌ ብሓቀኛን ስቡርን ቅጥቅጥን ልቢ ምስ ጸለዩስ ናይ ሞት ፍርዲ ኣዋጅ ናብ ብህይወት ንበሩ ዝብል ብስራት እዩ ዝተቐየረሎም። ኩነታትናን ኩነታት ቀርኒ ኣፍሪቃን ካብ ነፍሲ ወከፍና ስውር ኣይኮነን። መፍትሒ ኩሉ ከዓ እግዚኣብሄር በይኒ እዩ። ደጊም ካብ ድቃስናን ምንብዕዛዝናን ንበራበር እሞ ብዘይኣፈላላይ ዓሌትን ቋንቋን ጾታን ዕድመን ብሓደ ልቢ ናብቲ ኩሉ ከኣለ ኣምላኽ ንመሃለል። ሽዑ እታ ንምድሓን ሓጻር ዘይኮነት ኢዱ ደበኺኢላ ህይወትናን ኩነታትናን ክትቅይሮ እያ። ደጊም ግዜ ከይወሰድና ዋዕል ሕደር ከይበልና ከም በዓል ዳንኤልን ነህምያን ተከኣልና ጾም ወሲኽና ካብኡ ተረፈ መዓልታዊ ኩሉ ኣወንዝፋ ቢልና ኣብ ቅድሚኡ ኣወውሻጠና ብምእታው ብትሕትናን ብንዛዝየን ንሓንቲ ሰዓት ንንቃሕን ንጸልን። ጸሎት ሓይሊ ስለ ዘለዎ ብምሉእ ልብና ናብኡ ተመሊስና ብሕብረት ገጹ ምስ ንደሊ ብርግጽ እቲ ኣንጠልጢሉ ዘሎ መዓት ተቐንጢጡ መልሲ ጸሎትና ኣብ ሓጺር ግዜ ክንሓቁፍ ኢና እሞ ሃየ ንምንብርካኽ ንዳሎ። Let's keep it.